ክርስቶስን ሰአሙታን በአይ በኃይል ወስልጣን አሶረ ለሰይጣን አጋዘ ለአዳም ሰላም እንዜስ ኮነ ፍስሐ ወሰላም። ቤተ ክርስቲያን ዓርቢ ቤተ ክርስቲያን ተባሂላ ትጽዋዕ። ዓርቢ ማለት ግን እንታይ ትሕዝቶ እዩ ዘለዎ? በዚ ዕለት ዓርቢ ኸ እንታይ ንዝክር? ቀዳማይ ዓርቢ ማለት መፈጸምታ ከምቲ ንፀሓይ ብርሃና ብምብራቕ ጀንቢራ ብምዕራብ እትውድእ፣ ከምኡ ድማ እግዚኣብሔር ዓለም ብምልኡ 22 ፍጥረታት ክፈጥር እንከሎ ሰንበት እሁድ ጀንቢሩ ዓርቢ ንኣዳም ፈጢሩ ከም ዝወድአ ይዝከር። ስለዚ ንፍጥረታት ኩሉ ፈጢሩ ዝወድኣላ ዕለት ብምዃና መወዳእታ ወይ መጠረሽታ ብምዃና ዓርቢ ንብላ። እቲ ካልኣይ ድማ በቲ ቃል ኪዳን ዝኣተወሎም ንኣዳምን ሄዋንን ካብ ጓልጓልካ ተወሊደ ኸዚሕነካ እየ ዝብል ቃሉ ብምኽባር ግብራዊ ንኽገብሮ ካብ ሰማየ ሰማያት ወሪዱ ካብ ኣደና ቅድስት ድንግል ማርያም ካብ ስጋ ስጋ ካብ ነፍሳ ነፍሲ ወሲዱ ከም ሰብ ጠሚዩን ጸሚኡን ብጀይካ ሓጢኣት ኩሉ ነገር ገይሩ ንወዲ ሰብ ሰላምን ፍቕርን ሰቢኹ ናይ ድሕነት ተግባር በቲ ዓርቢ ዝተፈጠረና ብኣ ድማ ክቡር ደሙ ኣፍሲሱ ቅዱስ ስጉ ቆሪሱ ዝሃበና በዛ መፈጸምቲ ዓርቢ እዩ። ስለዚ እዛ ዕለት ዓርቢ ነዛ ብደመ ክርስቶስ ዝተመስረተ ቅድስት ቤተ ክርስቲያን ምዃና ንምዝካር ቤተ ክርስቲያን ተባሂላ ተሰሚያ። ቤተ ክርስቲያን ግን ኣብ ክንደይ ይኽፈል? ትርጉሙ ኸ እንታይ እዩ? ቤተ ክርስቲያን ኣብ 3 ይኽፈል። እቲ ቀዳማይ ህንፃ ባዕሉ ቤተ ክርስቲያን ይበሃል። እቲ ካልኣይ ህዝበ ክርስቲያን ብክርስቶስ ዝኣመነ ኩሉ ቤተ ክርስቲያን ይበሃል። እቲ ሳልሳይ እኩብ ስድራ ቤት ብክርስቶስ ሓደ ዝኾነ ቤተ ክርስቲያን ይበሃል። ስለዚ እዚ ኩሉ ብዕለተ ዓርቢ ተፈጢሩ በዚ ብዕለተ ዓርቢ ድማ ድሕነት ብምልባስና ቤተ ክርስቲያን እውን በቲ ክቡር ደም ክርስቶስ ብዕለተ ዓርቢ ብምምስራታ ኣብ ሰሙነ ፋሲጋ ዘላ ዓርቢ ቤተ ክርስቲያን ተባሂላ ትጽዋዕ። መልክዕ ባርያ ወሲዱ ርእሱ ኣሕሰረ ሰቡን መሰለ ብንብረቱ ከም ሰብ ኮይኑ ተረኽበ። በረከቱን ሳይ ኣይፈለና። ስብሃት ለእግዚአብሔር ልዑል ወወላዲቱ ድንግል ወለመስቀሉ ክቡር አሜን።